መሲያ ህያው ኣምላኽ። ኤክለሲያ ህያው። እና እቲ እንፍተኖ ምፍታንና ሲ እንታይ የምጻልና እዩ ማለት እዩ? ትዕግስቲ የምጻልና እዩ። ኣምላኽ ይመስገን። እሞ ዳዊት ከምዚ ክንሪኦ ዝጸናሕና ኣብ ኣምላኽ ተወኪሉን ንኣምላኽ ተዓጊሱ ብምጽባይን በረኸት እዩ ረኺቡ። ዳዊት ወዲ እሰይ ከምዚ ልበይ ዝተባህለ እዩ። ሕጂ ንኣምላኽ ኩሉ ግዜ ክንዕገሶ ከለና በረኸት ኣምላኽ ሲ እንታይ ይኸውን? ኣብ ልዕሌና እዩ ዝፈስስ፣ ናብ ደቅና ድማ ይሓልፍ። ንኣምላኽ ክብሪ ይኹን። እና እንድሕር ደኣ ንኣምላኽ ዘይተጸቢናዮ፣ ዘይተኣዚዝናዮ፣ ቃል ኣምላኽ እናተዛረብና ብኣፍና ጎይታ ጎይታ ንብል፣ ብልብና ድማ እንድሕር ደኣ ርሒቕናዮ ግን እንታይ እዩ ዝወርደና? ንኻልኦት ንበረኸት ኣይትኸውን፣ ንኻልኦት ምጽንናዕ ኣይትኸውን፣ ንርእስኻ እውን ጠባሪ ኾንካ ኢኻ ትርከብ ማለት እዩ። እሞ ሳኦል ሕጂ ንኣብነት ሳኦል፣ ማለት ሳኦልስ እንታይ ክገብር ከሎ ኢና ንሪኦ? ምስ ተቐብአስ በቲ ዘለዎ ዝሪኦ ዓቕሉ ምስ ኣጽበብሉስ እቲ ንኻህን ዝግብኦ መስዋእቲ ከቐድም ከሎ ኢና ንሪኦ። ፍልስጤማውያን ጸላእቱስ ይመጽኡ ኣሎ። ሓቂ ክመጹኻ ከለዉ እንድሕር ደኣ ክትከላኸል እንተ ደኣ ዘይክኢልካ ከጥፍኡኻ። ግን ኪንኡ እዩ ኣምላኽና። እግዚኣብሔርሲ ኪንኡ እዩ። ሕጂ ኣብ ኣምላኽ ንእመኖስ ንዝሞተ ህያው ከም ዝገብር ኣምላኽ። ስለዚ ጥራይ ክእመን እንከሎ ኢና ንርኢ። እሞ እሙንተና ኣብ ኣምላኽ ይኹን፣ ተስፋና ኣብ ኣምላኽ ይኹን። ኣብቶም ኣብ እግዚኣብሔር ዝገብሩ ተስፋስ ኩሉ ግዜ እግዚኣብሔር ንዖም እንታይ እዩ? ሰናይ እዩ። እግዚኣብሔር ሰናይ ኣለዎ ኣሕዋት። ሰብ ከጸናንዓካ ኣይክእልን። ሰብ ንግዜኡ ኣጆኻ ክብለካ ዝኽእል። እግዚኣብሔር ግን ንዘለኣለም ዝሕልወካ ኣምላኽ። ኣምላኽ ነቶም ዘፍቅሮ መላእኽቱ ልኢኹ እንታይ ዝገብር እዩ? ዝሕሉ ኣምላኽ እዩ። ኣምላኽ ዝተመስገነ ይኹን። እና ጎይታ የሱስ ክርስቶስ ድማ እንታይ ኢሎም? እቲ ክሳዕ መወዳእታ ዝዕገስ እንታይ ኢልዎ? ዕዉት ኢሉ። ስጋዕ መወዳእታ ብትዕግስቲ ንኣምላኽ ዝጻበየስ እንታይ እዩ? ዕዉት እዩ ክብሎ ከሎ ንሪኦ። ንኣምላኽ ክብሪ ይኹን። እና እቲ እንፍተኖ ምፍታንና ሲ እንታይ የምጻልና እዩ ማለት እዩ? ትዕግስቲ የምጻልና እዩ። ኣምላኽ ይመስገን። እሞ ዳዊት ከምዚ ክንሪኦ ዝጸናሕና ኣብ ኣምላኽ ተወኪሉን ንኣምላኽ ተዓጊሱ ብምጽባይን በረኸት እዩ ረኺቡ። ዳዊት ወዲ እሰይ ከምዚ ልበይ ዝተባህለ እዩ። ሕጂ ንኣምላኽ ኩሉ ግዜ ክንዕገሶ ከለና በረኸት ኣምላኽ ሲ እንታይ ይኸውን? ኣብ ልዕሌና እዩ ዝፈስስ፣ ናብ ደቅና ድማ ይሓልፍ። ንኣምላኽ ክብሪ ይኹን። እና እንድሕር ደኣ ንኣምላኽ ዘይተጸቢናዮ፣ ዘይተኣዚዝናዮ፣ ቃል ኣምላኽ እናተዛረብና ብኣፍና ጎይታ ጎይታ ንብል፣ ብልብና ድማ እንድሕር ደኣ ርሒቕናዮ ግን እንታይ እዩ ዝወርደና? ንኻልኦት ንበረኸት ኣይትኸውን፣ ንኻልኦት ምጽንናዕ ኣይትኸውን፣ ንርእስኻ እውን ጠባሪ ኾንካ ኢኻ ትርከብ ማለት እዩ። እሞ ሳኦል ሕጂ ንኣብነት ሳኦል፣ ማለት ሳኦልስ እንታይ ክገብር ከሎ ኢና ንሪኦ? ምስ ተቐብአስ በቲ ዘለዎ ዝሪኦ ዓቕሉ ምስ ኣጽበብሉስ እቲ ንኻህን ዝግብኦ መስዋእቲ ከቐድም ከሎ ኢና ንሪኦ። ፍልስጤማውያን ጸላእቱስ ይመጽኡ ኣሎ። ሓቂ ክመጹኻ ከለዉ እንድሕር ደኣ ክትከላኸል እንተ ደኣ ዘይክኢልካ ከጥፍኡኻ። ግን ኪንኡ እዩ ኣምላኽና። እግዚኣብሔርሲ ኪንኡ እዩ። ሕጂ ኣብ ኣምላኽ ንእመኖስ ንዝሞተ ህያው ከም ዝገብር ኣምላኽ። ስለዚ ሳኦል ብሰንኪ ዘይምጽባዩ፣ ብሰንኪ ትዕግስቲ ዘይምግባሩ ደቁ ለኪሙ፣ ነታ ምድሪ ለኪሙ፣ ኣብ ትሕቲ መግዛእቲ ፍልስጤማውያን ኣሕሊፉ ክሓልፍ ከሎ ንርኢ ማለት እዩ። ንእግዚኣብሔር ተቐዲምካ ግን እቲ ሪስፖንሲቢሊቲ፣ እቲ ሓላፍነት ዝሕተተሉ ኣምላኽ እዩ። ንዕኡ እንድሕር ደኣ ተጸቢኻ ተኣሚንካ እግዚኣብሔር ሰናይ እዩ። ኣምላኽ ይመስገን። ኣብርሃም እውን እንድሕር ደኣ ርኢናዮ ብሰንኪ ኣብ ኣጋር ምእታዉ ስጋብ ሕጂ ዝሽግር ዘሎ እንታይ እዩ? ብሰንኪ ተዓጊሱ ዘይምጽባይ። ካብ ሳራይ እንዳተባሃለ ከሎ ሰኣን ምዕጋስ። ትዕግስቲ ኣሕዋተይ ኣገዳስነት፣ ክንዕገስ። እስኪ ፍቓድ ኣምላኽ ክንሓትት፣ እስኪ ክንጽሊ። እዛ ጉዳይ እዚኣ ሲ ብርእሰይን ብሓሳባተይን ይውስና ከይህሉ፣ ጽባሕ ተመሊሳስ እንታይ ከይትገብረኒ፣ ከይትጎድኣኒ። እቲ ምጉዳኣ ኸዓ ንዓኻ ጥራይ ዘይኮነስ ንደቅኻ ትልክም እንድሕር ደኣ ኮይና ንኣምላኽ ምዕጋስ ዝመስሎ የለን። ንኣምላኽ ተዓጊሰ ተጸበኽዎ እሞ እግዚኣብሄር ከኣ እንታይ ገበረለይ? መለሰለይ ይብል። ኣምላኽ ይመስገን። ኣብ ዘጸኣት 32 እንተ ደኣ ኣንቢብና እውን፣ ደሓን ሕልፍ ሕልፍ ክብሎ እቲ ቃል ኩላትና ንርድኦ ስለ ዝኾነ፣ ንፈልጦ ስለ ዝኾነ፣ ግን እንታይ እዩ እቲ መልእኽተይ እንተ ደኣ ኢለ፣ ብንሓልፎ ደበለ ኩሉ ኣብ ኣምላኽ ንወከል፣ ንዕኡ ኸኣ ብትዕግስቲ ንጸበዮ። እዚ ዘለናዮ ዘበንሲ ኩሉ ብፍጥነት ክኾነልናን ክከናወነልናን ዝገብረካ ግዜ ከም ምህላውና መጠን፣ ኣብ ኣምላኽ ተዓጊስና ክንጽበ ከለና፣ እግዚኣብሔር ኣብቲ ናቱ ግዜ ሰናይ ዝገብር ኣምላኽ። ስለዚ ሙሴሲ ኣብዚ ድማ ኣብዚ ዘጸኣት እንድሕር ደኣ ኣንቢብና፣ ሙሴ ናብ እግዚኣብሔር ምስ ደየበ፣ 40 መዓልቲ 40 ለይትስ ኣብኡ ቀንዩ። ንዕኡ መቺእዎ ምስ ኣምላኽ፣ ምስ ኣምላኽካ ይምችኣካ እዩ። ናይ ኣምላኽ ነገር ዝተረድኦ ክወርድ ኣይደልን እዩ ካብ በረኽቲ። ግን እቶም ኣብ ታሕቲ ዘለኹ ኣብ ጸሎት ኣይርከቡ፣ ኣብ ቃል ኣምላኽ ኣይርከቡ፣ ኣብ ገለ ይርከቡ፣ ናይ ኣምላኽ ነገር ግዲ ዘየብሎም፣ ንኣምላኽ ዘየቋጽሩ፣ ኣብኡ ኮይኖም ከ እንታይ ክብሉ ከለዉ ንሪኦም? በቃ ሙሴ ኣበይ ከም ዝኸደ ኣይንፈልጥን ኢና እሞ ምራኽ ግበረልና። ካብ ግብጺ ዘውጹናስ እዚኦም እዮም ኢሎም ክንደይ ይደፍሩ እዮም። ብሓያል ቅልጽም ኢድ ዘውጾም ኣምላኽ፣ ብብዙሕ ተኣምራት ዘውጾም ኣምላኽሲ ክሕድ ኣቢሎም። እቲ ዓለማዊ ትምኒት ናይ ግብጺ፣ ዓለማዊ ትምኒትሲ ካብ ልቦም እንታይ ኣይገበረን? ኣይወጸትን። እግዚኣብሔር ይለውጠና። ዓመታት ኣብ ቤት ኣምላኽ ጌርና ከይተለወጥና ክንነብር ፍቓድ ኣምላኽ ኣይኮነን። ስለዚ ውጽኢት ናይቲ ዝገበሮ ድማ ልዕሊ 3000 ክውድኡ ከለዉ ኢና ንርኢ። ነንሕዲኦም ክቃተሉ ከለዉ። ሕጂ ውጽኢት ዘይምጽባይና ብዓቕሊ ጌርና ንውስኖ ውሳኔታሲ ትዕግስቲ ዘለዎ ከም ኣምላኽ፣ ንኣምላኽ ዘሐጉስ፣ ንኻልኦት ንበረኸት ዝኸውን፣ ንሕና ድማ ሰላምና ዝሕልወልና ተዓጊስና ንኣምላኽ ክንጽበዮ ከለና እዩ ማለት። ኣምላኽ ይመስገን። ርብቃ እውን እንድሕር ደኣ ርኢናያ፣ ርብቃን ያዕቆብን ብሰንኪ ናይ ርብቃ ማዕዳ ንያዕቆብ ኣብቲ ግዜ ናይ እግዚኣብሔር ዘይኮነስ ኣብቲ ናቶም ግዜ ብምግባሮም እቲ በረኸት ማለት ኣምላኽ ኣብቲ ግዜኡ ብኢሳቅ ገይሩ ምተመረቐ ነይሩ። ግን ኤሳው ከይወስዶ ኢላ ብተብተብ፣ ብሃታሃታ፣ ብምትላል ኣብ ቅድሚ ኣቦኡ ኢሳቅ ምስ ቀረበ መሪቕዎ። እቲ ምርቓ ናይ ሓዉ ወሲድዎ። ግን ግዜ እግዚኣብሔር ኣይነበረን። ሕጂ ብምኽንያት እዚ ድማ ኣብቲ ስድራ ቤት ክንደይ ዕንወት መጺኡ። ሓቂ ምፍልላይ ኮይኑ፣ እታ ስድራ ቤት ዝተፈላለያ። ስጋብ ሕጂ እውን ዘባእሶም ዘሎ ኣብ ሚድል ኢስት ናይ እስማኤልን ደቂ ያዕቆብ ወይ ከዓ ደቂ ኢስሃቅን እዮም ዝበኣሱ ዘለዉ። እንታይ ዘምጽኦ እዩ እዚ እንተ ደኣ ኢልና፣ ታህዋኽ ዘምጽኦ፣ ንኣምላኽ ዘይምጽባይ ማለት እዩ። ኣምላኽ ይመስገን። ናእሚ እውን እንድሕር ደኣ ርኢናያ፣ ከምዚ ልዕል ኣቢለ ክገልጾ ዝጸናሕኩ፣ ኣብቲ ግዜ እቲ ሲ ሽግር ኮይኑ፣ ሓደ ሽግር እንድሕር መጺኡ ብገዛእ ርእስኻ ክንውስን የብልናን እየ ዝብል ዘሎ። ንኣምላኽና ንጸበዮ፣ ንተዓገስ፣ ንጸሊ፣ ጾምን ጸሎትን ንውሰድ። ሓሳብ ሰብ ገሊኡ ጽቡቕ ክኸውን ይኽእል እዩ፣ ገሊኡ ኸዓ ሒዝካ ዝጠፍእ ወይ ንጥቕሚ ርእሱ ኢሉ ኣብቲ ናቱ ሓሳብ ከእትወካ ኢሉ ዝመኽረካ ምኽሪ እውን ኣሎ። ኣርኣያ ዘይኮነካ፣ ኣርኣያ ዘይኮንኻ ኣብቲ ናቶም ሓሳብ ከእትዉኻ ዝገብሩ እውን ኣሎ። ሕጂ ናእምሲ ንኹሉ ሰብ እዩ ጥሜት ኮይኑ ኣብቲ እዋን እቲ። በቃ ክስደዱ፣ ናበይ ከ? እቲ ዝኸፍአ ናበይ እዮም ክስደዱ? ናብቶም እስራኤላውያን ዝፍንፍዎም። ናብ ሞኣብ። ሞኣብ ማለት ደቂ ወዲ ሓዉ ነብራም ሎጥ፣ ካብ ደቁ ዝወለደን። ሕጂ ፈጺሞም እዮም ዝፍንፍዎም። ሕጂ ናብኡ እዮም ተሰዲዶም ዘለዉ። ኣብኡ ምስ ተሰደድዎ እንታይ ክኾኑ ከለዉ ኢና ንሪኦም? ሰብኣያ ክልተ ደቃ ክትስእን ከላ ንሪኣ። ሕጂ ንኣምላኽ ንሕና ከም ብርሃን ክርስቶስ ዝበርሃልናሲ ንጎይታና ህድእ ኢልና ንስኻ ትፈልጥ ክንብሎ። ሕጂ እውን ንስኻ ትፈልጥ። እዚኣ ኸዓ ሕጂ መጺኣ ኣላ፣ በዚኣ ኸዓ ተባላሽያ ኣላ፣ ሕጂ እውን ንስኻ ትፈልጥ። ኣታ ወዲ ሰብ ተነበየሎም ኢልዎ ምሽ ንህዝቅኤል? እዞም ዓጻጽምስስ እንታይ ክኾኑ? እዋ፣ ንስኻ ትፈልጥ፣ ጎይታ ንስኻ ትፈልጥ። እንታይ ደኣ እዩ ሕጂ ኮይኑ ዘሎ? እንታይ ደኣ ሕጂ ኸ በዚ ዝመጽእ ዘሎ? ንስኻ ትፈልጥ ክንብሎ ይግብኣና እዩ። እሱ ኸዓ ይፈልጠልና እዩ። ሓልየትኩም ዘበለስ ናብኡ እሞ ኣውድቆ። ኣምላኽ ይመስገን። እቲ ዝሓልየልና ኣምላኽ ካብቲ ንርእስና ንሓልየላን ካብቲ ንርእስና ንጥንቀቐላን ኣብሊጹ ዝጥንቀቕ ኣምላኽ ኣለና እሞ ነገርና ኩሉ ንኣምላኽ ኣሕሊፍና ንሃብ። ንኣምላኽ ክብሪ ይኹን። ስለዚ ኣብዚ ስጋብ ሕጂ ዝረኣናዮ እንተ ደኣ ሃልዩ ኮይኑ፣ እቶም ንኣምላኽ ዝጽበይዎ በረኸት ከም ዳዊት፣ እቶም ንኣምላኽ ዘይጽበይዎ ድማ እንታይ ክኾኑ ከሎ ኣብ ልዕሊኦም ዝወርዶም ክንርኢ ጸኒሕና ማለት ኢና። ኣምላኽ ይመስገን። ኣብ እስያስ 40:31 እቶም ንእግዚኣብሔር ዝጽበይዎ ግና ኢሉ። ንኣምላኽ ዝጽበየ ሰብ ኣምላኽ ኣይሕፍርን። ንኣምላኽ ተጸቢኻሲ ብዘይ ፍረ፣ ብዘይ በረኸት ኣምላኽ እንታይ ይገብረካን? ኣይሰደካን እዩ። እቶም ንኣምላኽ ዝጽበዩ ግና ሓይሎም እንታይ ይገብሮም? ይሕድሶም ኢሉና። ሓይሊ ዝሕድስ ኣምላኽ እዩ። ከም መጠን ሃፍቱ እንታይ ዝገብር? ዝባርኽ ኣምላኽ ኣለና። ሓንትስ ንኣምላኽ እንታይ ንግበሮ? ንጸበዮ። ኣምላኽ ይመስገን። እሱ እዩ ዘዋጽኣና። ካልእ ኩሉ ናይ ኮንትነት ኮንቲ እዩ። ኣብ ኣምላኽ ዝጽበ ሰብ፣ ኣብ ኣምላኽ ዝእመን ሰብ፣ ብኣምላኽ ተስፋ ዝገብር ሰብ ግን ኩሉ ግዜ ብፁዕ እዩ። ኣምላኽና ይዋፅእ፣ እግዚኣብሔር ይዋፅእ። ንኣምላኽ ክብሪ ይኹን። ብኡ ንተሓጎስ፣ ብኡ ኸዓ ባህ ይበለና። ጎይታ ዝተመስገነ ይኹን። ኣብ ሚልክያስ 7:7 ድማ እንታይ ይብለና? ኣነ ግና ናብ እግዚኣብሔር እጥምት ኢሉ። እዚ ሰብ እዚ በየን ሓልፍ ኣሎ ኣይንፈልጥን፣ ግን ናብ መን እጥምት ኣለኹ ኢሉ? ናብ እግዚኣብሔር እጥምት ኣለኹ ኢሉ። ኣምላኽ ይመስገን። ምጥማትና ናበይ? ናብቲ ሕፍረቱ ንዒቑ መስቀል ዝተዓገሰ ጀማርን ደምዳምን ዝኾነ የሱስ ክርስቶስ እንታይ ግበሩ? ጠምቱ ኢሉና። ናብኡ ክትጥምት ከለኻ እዩ ነገርና እንታይ ዝኸውን? ዝበርህ፣ ዝፈኹሰልና፣ መፍትሒ ዝመጽእ ናብኡ ክንጥምት ከለና። ስለዚ እንታይ ይብል ኣሎ? ኣነ ግና ናብ እግዚኣብሔር እጥምት፣ ንኣምላኽ ምድሓነይ ድማ ተስፋ እገብር ኣለኹ። ኣምላኸይ እውን ክሰምዓኒ ኢሉ። እግዚኣብሔር ይመስገን። እግዚኣብሔር ዝሰምዕ ኣምላኽ እዩ። ሓደ ሓደ ግዜ ዝደንጎየ ይመስለና እዩ። ዋላ እኳ እንተደንጎየ ኢሉ እምባቆም ድማ እንታይ ግበር? ተጸበየ ኢሉ። ዋላ እንተደንጎየሲ እንታይ ግበር? ተጸበ። ኪድ ምስ በልካ ከይመጽእካ፣ ባስ ቀደም ተጸቢኻ ተጸቢኻስ ክልእ ኣይትመጽእን ኢልካስ ናብታ ካልኣይቲ ፋርማታ ከይበጻሕካ ኣብ መንጎ ምጽእ ትብለካ። ዋላ እንተደንጎየ እንታይ ንግበር? ንጸበ። ዋላ ኣሓ እምባሕ ኣይበላ፣ ዝተዘርአ ዘርእሲ ፍረ ኣይሃብ። ኣነ ግን ብእግዚኣብሔር ኣምላኸይ እንታይ ክገብር እየ? ክሕጎስ ኢሉ። ኣምላኽ ይመስገን። ዝሕጉስ ኣምላኽ እዩ ዘለና። ንኣምላኽ ክብሪ ይኹን። ዘካርያስ እውን እንተ ደኣ ርኢናዮ፣ ናይ ዘካርያስ ከዓ ደስ ዘብለካ፣ ካብቲ ውህበትሲ ነቲ ወሃቢ ከፍቅርን ነቲ ወሃቢ ክእዘዝን ነቲ ወሃቢ ከመስግንን እንከሎ ንርኢ። ኣምላኽ ይመስገን። ውህበት ደሊ ለሚኒ ኣብ እዋኑ ኣብቲ ግዜኡ ሲ በቃ ዝለመኖ ልማኖ ኣሎ፣ ዝጸለዮ ጸሎት ኣሎ ካብ ኣምላኽ ዝረኽቦ። ግን ኣይሃበንን ኣምላኽ ኢሉ ንኣምላኽ ካብ ምዕጣን፣ ንኣምላኽ ካብ ምምስጋን፣ ንኣምላኽ ካብ ምስጋድ ሲ ዓዲ ይውዓለን። ልክዕ ማዕረቶም እሱ ዘይረኸቦ ዝረኸቡ፣ ተጸሊሉ ጸሎቱ ዘይተመለሰ እናተባህለ እውን ክኾን ይኽእል እኮ እዩ። ከምኦም ኮይኑስ ኣብ ኣምላኽ ተኣሚኑስ እንታይ ይገብር ነይሩ? ንኣምላኽ ይዓጥነን እዩ። ንኣምላኽ ክብሪ ይኹን። ስለዚ ኣብዚ እንታይ ኢና ንርዳእ፣ እንታይ ኢና ንመሃር እንተ ደኣ ኢልና፣ እቲ ወሃቢ ይዓቢ ካብቲ ውህበት። ካብቲ ዝህበና ውህበትሲ እቲ ምንጪ ዝኾነ ኣምላኽ ንሱ ይዓቢ ምዃኑ ተረዲእናስ፣ ብዘይ ምምላስ መልስሲ እንታይ ክንከውን የብልና? ካብ እምነትና ክንጎድል ኣይግብኣናን። እቲ ዝውህበና እኮ ሓደ ሓደ ግዜ እኮ ጨቑጭና ጨቑጭና እኮ ንርእስና እውን ጉድኣት ክኸውን ይኽእል እዩ። ግን ናይ በዓል ዘካርያስ ምርዳእ እንተ ደኣ ርኢናያስ፣ ነቲ ወሃቢ ዝኾነ ኣምላኽ እንታይ ክገብሩ ከሎ? ከቐድሙ ከሎ። ሽዑ ኣምላኽሲ ረሲዕዎ ጸሎት ብዘይተሓሰበ ሃንደበት ደበኽ ይብለልካ። ስጋዕ ዝግረም፣ ስጋዕ ዝድነቕ። ንኣምላኽ ክብሪ ይኹን። መልኣኽ መጺኡሲ በቃ ስጋዕ ዝድነቕ እዩ ኮይኑ። እግዚኣብሔር ንጸሎትና እንታይ ይገብሮን እዩ? ፈጺሙ ኣይርስዖን። ዝርስዕ ኣምላኽ ኣይኮነን። ገፋዓይ ኣምላኽ ኣይኮነን። ንኣምላኽ ክብሪ ይኹን። እግዚኣብሔር ይመስገን። ኣብርሃም እውን እንተ ደኣ ርኢናዮ፣ ኣብርሃም እውን ልክዕ ከምኡ እዩ። በቃ ነቲ ዝሃቦ ሓደ ውሉዱስ እንታይ ግበረለይ፣ ሰዋኣለይ ምስ በሎሲ፣ ንመን እዩ ኣቐዲሙ እንተ ደኣ ኢልና፣ ነቲ ወሃቢ ዝኾነ ኣምላኽ። ንሱ ዋላ እኳ እንተ ሞተስ እንታይ ክገብሮ እዩ? ከተንስኦ እዩ ኢሉ ስለ ዝኣመነሲ፣ ነቲ ሓደ ወዱ ሕሊፉ ክህቦ ከሎ፣ ፍቁር ድማ ተባሂሉ። ካብ ዝዓቢ እምነት የለን። ካብ ዝዓቢ ንኣምላኽ ምቕዳም የለን። ንሱ እንተሎሲ ጎደለና ዝምልእ ኣምላኽ ኣለና። ኣብ ጎደለና ዝርከብ ኣምላኽ ኣለና። ንኣምላኽ ክብሪ ይኹን። እምበኣር ዳዊት እንታይ ተባሂሉ እዩ? ዳዊት ወዲ እሰይ ከም ዝልበይ ከብሎ ዝኸኣለ ምኽንያት እንታይ እዩ እንተ ደኣ ኢልና፣ ኩሉ ግዜ ንኣምላኽ ስለ ዝጽበ። ኣብ ቀዳማይ ሳሙኤል ምዕራፍ 30 ይመስለን ምሽ፣ እተን ክልተ ኣንስቱ ምስ ተማረኻሲ፣ ዋላ እቶም መጋላግልቲ፣ እቶም ብጾት እዮም ንዳዊት ብእምኒ ገይሮም እንታይ ክገብርዎ ደልዮም? ክሃርምዎ ደልዮም። እንታይ ዝገበረ? ምስኦም እኮ እዩ ነይሩ። ክውሰዳ ከለዋ ኣይነበረን ኣብኡ። ሕጂ ብሰንክኻ እየን ተማሪኸን ገለ ኢሎምሲ ተላዒሎሞ እዩ ዝብለና፣ ምሽ ሓቂ? ንሱ ግን ኣብ እግዚኣብሔር ኣምላኽ እንታይ ገበረ? ጸንዐ። ኣብኡ ዝጸንዕ ኣይሕፍርን። በቲ እምኒ ይወርወር፣ በቲ ከምቲ ይኹን፣ በቲ ገለ ይኹን፣ ኣብ እግዚኣብሔር ተኣሚኑ እግዚኣብሔር ኣይሕፍርን እዩ። ንኣምላኽ ክብሪ። በዚ ኢና ንሕጎስ። በቲ ከምቲ ተበለ፣ በቲ ከምቲ ተበለ፣ በቲ ከምቲ ተበለ፣ እግዚኣብሔር ኣምላኽና ዓብዪ እዩ። ዮሴፍ እውን እንድሕር ደኣ ርኢናዮ፣ ካብ ዮሴፍ እውን ንመሃሮ ነገር እንተ ደኣ ሃልዩ፣ ልክዕ ከምቲ ናይ ዳዊት ዓይነት ኣካይዳ ዝሓለፈ እዩ ዮሴፍ እውን። ንዳዊት ስለምንታይ ኢና ንቕድሞ? ዝያዳ ዳዊት ኣብቲ መዓልታዊ ናብራ ህይወትናሲ ኣርኣያ ዝኾነና፣ ኣብቲ መዓልታዊ ምንቅስቃስናሲ ኣርኣያ ዝኾነና ካብ ዳዊት ንመሃሮ እዩ። ምኽንያቱ ብንሓልፎ ደበለ ኩሉ ብፈተና ዝሓለፍና። ኣብ ቤትካ ትፍተን፣ ኣብ ደገ ትፍተን፣ ኣብ ገለ ትፍተን። ሕጂ ዳዊት እዩ ልዕሊ ኩሉ ኣርኣያ። ዮሴፍ ድማ እንድሕር ደኣ ርኢናዮ እኮ፣ እዚ ኩሉ ኣሳዲዶሞ ኣሕዋቱ። እቲ ስደትሲ ብኣሕዋት እዩ ነይሩ። ግን ክረኽቦም እንከሎ ግን እንታይ ክብሎም እንከሎ፣ ኣምላኽሲ ብዕላማ እንታይ ገይርኒ? ሳድ ንዓኹም ንምንታይ ንምግባር ከምዚ ዝብል ልቢ ይሃበኒ። እግዚኣብሔር ይመስገን። እዚ ልቢ እዚ ካብ ቤት ኣምላኽ ዝጠፍአ እኮ። ደሊኻ ዘይትረኽቦ ኮይኑ ደሊ። ነቲ ሕሱር ካብቲ ክቡር ክትፈልየሉ ዘይትኽእለሉ ዘለናዮ እዋን እዩ ማለት እዩ። ኣምላኽ ይመስገን። እና ከምቲ ዝበልኮ እውን ካብ ኢዮብ እውን እንታይ ንገብር ኢና? ኣጸቢቕና ኢና ንምሃር። ምኽንያቱ ኢዮብ ኩሎም ክጠፍኡ ከሎስ እግዚኣብሔር ሃበ እንታይ ገበረ? እግዚኣብሔር ድማ ወሰደ ኢሉ ንኣምላኽ ከመስግን ከሎ። ሕጂ በቲ ዝወርደና መከራሲ እግዚኣብሔር ሰናይ ክንብል እንከለና፣ እግዚኣብሔር ጻድቕ እዩ ክንብል ከለና፣ እግዚኣብሔር ንዓይ ድሓስበለይ ሓሳብ ሰናይ እዩ ኢልና ንሰይጣን ክንሕፍሮ ከለና፣ ኖን በቲ ዝወርደና ደሎ ኣእምሮና ክትሓዝ፣ ኖ፣ ኖ፣ እግዚኣብሔር ንዓይ ዝሓስበለይ ሓሳብ ሰናይ እዩ ኢልና ክንእውጅ እንከለና፣ ሰናይነት እግዚኣብሔር ኣብ ህይወትና እንታይ ይኸውን? ይፍጸም። ኣምላኽ ይመስገን። እምበኣር ምጽባይና ንኣምላኽ ይኹን። ስለዚ ኣብ መወዳእታ ፍቓድ ኣምላኽ ኩሉ ግዜ ክንምርምር ይግብኣና። ፍቓድ ኣምላኽ ንዓይስ እንታይ? ፍቓድ ኣምላኽ ዘይምርዳእናሲ ኣብ ዘይተደለየ ሓሸውየ ንኣቱ። ፍቓድ ኣምላኽ ዘይምፍላጥናሲ ዘይተደለየ ውሳኔ ንውስን። ፍቓድ ኣምላኽስ እንታይ ኢልና ፍቓድ ኣምላኽ ኣጸቢቑ ክርድኣና ይግብኦ እዩ ማለት። ካልእ ጸሎት የድልየና እዩ። ዳዊት እኮ ንእግዚኣብሔር ተዓጊሰ ተጸበኾ፣ ንሱ ድማ መለሰለይ ክብል እንከሎስ ኢዱ ኣጣሚሩ ዝጽበ ከይመስለኩም። ነቲ ወሪድዎ ዘሎ ውርደት ዘንበድብዱ እኮ ብዙሓት ኣለዉ። ንዕኡ እናቃጸለ ንእግዚኣብሔር እናመስገነ እዩ ጠጠው ዝብል። እምበር በቲ ወሪድዎ ዘሎ ዋይ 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 እንዳበለ ዝድቅስ ሰብኣይ ኣይኮነን። ስለዚ ጸሎት ብጣዕሚ ኣገዳስነት ኣሎ። ዝኾነ ይኹን ጌርናሲ ናብ ቅድሚ ኣምላኽ ቀሪብና ጸሎትና ከነፍስስ ይግብኣና። ነቶም ዝጽልዩ ድማ እግዚኣብሔር ይሰምዖም። ክንጽሊ ከለና እግዚኣብሔር ይሰምዓና። ርኢኹም ጎይታ የሱስ ክርስቶስ ኣብ ጌተሰማንያሲ እንታይ ይገብር ነይሩ? ብሓይሊ ይጽሊ ዝነበረ። ይጽሊ፣ ይመጽኦም፣ ደቂሶም ይጸንሑ። ተመሊሱ ይጽሊ፣ ደቂሶም ይጸንሑ። ንሱ ካብ ጸሎት ኣየብኩርን። ስለዚ ብመጠን ዝጸለናዮሲ ዘጸናንዕ መንፈስ ይመጸና። ብመጠን ዝጸለናዮ ሓይልና ይሕደስ። ብመጠን ዝጸለናዮ ሽግራትና ይደቅቕ፣ እግዚኣብሔር ድማ ይዓቢ። ነገርና ኣድቂቕና ንሪኦ፣ ኣምላኽ ድማ በቃ ዓቢ። ብኡ ትሕጎስ፣ ኣብ ሰማያት ትንሳፈፍ። ጴጥሮስ እውን ኣብ ግብረ ሃዋርያት እንድሕር ደኣ ርኢናያ፣ ምሽ ብሄሮዶስ ምስ ተተሓዘ፣ ምስ ተኣሰረሲ፣ ኣዝዩ ነታ ማሕበር ጠቓሚ ምዃኑ ስለ ዝተረድአት እታ ማሕበርሲ፣ ስለ ጴጥሮስ ከየቋረጸ እንታይ ትገብር ነይራ? ትጽሊ ነይራ። ከየባተኸት ትጽሊ ነይራ። ሕጂ በቃ ጴጥሮስ ወዲእዎ እኮ እዩ። ሄሮዶስ ክቐትሎ ተወዲኡ። ዋላ ተስፋ ቆሪጹ ኸውን፣ ተኣሲሩ ኸዓ፣ ብሰንሰለት ተኣሲሩ ክወፀሉ ኢሉ ዝኽእልሲ፣ ግን ጸሎት ጻድቕ ብግብራ እንታይ ትገብር? ተስልጥ። ኣብዚ ኮይንና ዝጸለናያ ኣብ ሃገርና ነስልጥ። ኣብዚ ኮይንና ዝጸለናያ ኣብ ዘሎ ዓለም እንታይ ንገብር? መስለጥቲ ኮይንና ንርከብ። ዋላ ነቶም ንጽልየሎም ሰባት ኣይረድኣዮም፣ ዋላ ንዓና እውን ኣበይ ወድቕ እቲ ንጽልዮ ጸሎት ኣይረድኣና። እቲ ንጽልዮ ጸሎት ግን ፍረ ኣለዎ፣ ለውጢ ኣለዎ፣ መልሲ ኣለዎ። ስለዚ ክጽልዩ እንከለዉ ናይ ጴጥሮስ ማእሰርቲ እንታይ ክኸውን ከሎ? ክባታተኽ ከሎ፣ መልኣኽ ካብ ሰማይ ንዕኡ ኢሉ ክለኣክ ከሎ እዩ። ንጴጥሮስ ክብል ብሰንኪ እታ ማሕበር ስሊኡ ትጽሊ ዝነበረት መልኣክ ክመጽእ እንከሎ ኣሎ። ስለዚ እምበኣር ኣብ ንሓልፎ ደበለ ኩሉሲ ጸሎት ኣገዳስነት ኣሎ። እግዚኣብሔር ይሰምዕ ምዃኑ ተረዲእና እናጸለና እንታይ ክንገብር? ኣብ ቅድሚ እግዚኣብሔር ክንቀርብ ይግብኣና እዩ። ኣምላኽ ይመስገን። እሞ ካብ ዳዊት ንምሃሮ እዚ እንታይ ይብል ኣሎ ዳዊት? ንእግዚኣብሔር ተዓጊሱ ከም ዝጸበየ እሞ እግዚኣብሔር ድማ ነቲ ዝተጸበየሉ ትጽቢት መልሱ ክህቦ ከሎ፣ ክዕውቶ ከሎ ንርኢ ማለት እዩ። ንኣምላኽ ይመስገን። እስኪ ንእሽተይ ንጸሊ በሉ። እግዚኣብሔር ተዛሪብና ኣሎ። እግዚኣብሔር ዓቢ ምዃኑ ኣብ ህይወትና፣ እግዚኣብሔር ጻድቕ ምዃኑ ኣብ ህይወትና፣ ንዓና ዝሓስበልና ሓሳብ ሰናይ ምዃኑ፣ ኣብ እግዚኣብሔር ዝተወከለን ኣብ እግዚኣብሔር ዝተኣመነን እግዚኣብሔር ፈጺሙ እንታይ ከም ዝገብሮ፣ ከም ዘየሕፍሮ፣ ነቶም ናቱ ድማ እግዚኣብሔር እንታይ ይገብሮም እዩ? ይፈልጦም እዩ ከም ዝተባህለ። ሎሚ እግዚኣብሔር እሙንተናን ተስፋናን ንስኻ በይንኻ ኢኻ እሞ ነመስግነካ ኣለና። ኣባኻ ተወኪልና ኣይሐፈርካናን፣ ኣባኻ ተኣሚንና ድማ ኣይከሰርናን እሞ ነመስግነካ ኣለና ጎይታ። እሞ እዚ መንፈስ እዚ ኣብ ህይወትና ይሕደር። በዚ መንፈስ እዚ ዘበንና ይወዳእ። እግዚኣብሔር ንጽሊ ኣለና። ነገራት እኖ ክንዲ ዝዓበዩ ይዕበዩ፣ ነገራት ክንዲ ዝኸበቡና ይኽበቡና። ኣባኻ ተኣሚንና ግን እግዚኣብሔር ቀጽርና ከም ዝፈርስ፣ ቀጽርና ክትክለስ እያ።